ሰላም ዝኸበርኩም ተዓዘብትና፣ እዚ ኦን ታይም ሾው ብፋኑስ ኢንተርቴይንመንት ዝዳሎ ኮይኑ ምስ ዝተፈላለየ ስነ ጥበባውያን ሃገርና ዘላሊ መደብ እዩ። ንሕጂ ኸዓ ሓደ ስነ ጥበባዊ ሒዘልኩም ቀሪበ ኣለኹ። ኣብ ታሕቲ ብዘሎ ሸር፣ ሳብስክራይብ ብምባል ድማ መደብና ንኽትከታተሉ ብትሕትና ንሕብር። ካብዚ ብምቕጻል ምሳኹም ዝጸንሕ ዕልልታ ዘርኣየ። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ዳንኤል፣ ዕድሜና ኣኽቢርካ ብምምጻእኻ ብሽም ተዓዘብቲ ብሽመይን ብጣዕሚ ነመስግነካ። ብሕጽር ዝበለ ዳንኤል ነቢያት መን እዩ? ብኸመይ ካብ ስነ ጥበብ ኣትዩ? ከተላለየና ምደለኹ። ሽመይ ከም ዝበልከ ዳንኤል ነቢያት እየ። ኣብ ኣስመራ እየ ተወሊደ ዓብየ። ኣልፋ ሮሜዮ ወይ ከዓኒ ከባቢ ላትሪ ዓወት፣ ከባቢ መዋኛ ማለት እዩ። ኣብቲ ከባቢ እየ ዓብየ። ኣብቲ ስነ ጥበብ ዳኣተኹሉ ከምዚ ኣብ ከምዚ ኣጋጣሚ ወይ ገለ ድብለሉ ክስታይ የለን። ከምዚ ሓደ ወሲነሲ ኣብ ከምዚ ግዜ እየ ኣትዮ ገለ ድብሎ ነገር የለን። ግን ምስ ደገዛውትና ኮይንናሲ ሆይና ሆየ ንብል፣ ገለ ንብል። ኣብ ትምህርቲ ገለ መዝሙር ገለ ክኸውን ከሎ ቀዲመ ወፅእ፣ ኣብ ካልኣይ ምልስ ነቲ መዝሙር ክኸውን ከሎ ግን ካብቶም ቀዳሞት ዝስእ ነበርከ። እቲ ክራር ከዓኒ ኩሉ መብዛሕትኡ እቲ መንእሰይ ኣብቲ ግዜ እቲ ዝነበረ ክፃወቶ ከለና እታ ኢንስትሩመንት ማለት እዩ። ሰምዕ ገለ መለ ደስ ትብለኒ ነይራ። ዕድል ኣይረኸብኩን ፅቡቅ ገይረ ክስተኻገብር ኣብቲ ግዜ እቲ። ግን ካብ ብንእሽተይ ነይሩ እቲ ስምዒት ክብል ይኽእል እየ። ግን ኣብ ከምዚ ኣጋጣሚ፣ ኣብ ከምዚ ግዜ እየ ኣብ ስነ ጥበብ ኣትየ ኢለ ክስታይ ዝገብረሉ ነገር ግን የለን። ግን ካብ ቁልዕነት ኣትሒዙ ዝነበረ። ያ፣ ካብ መጀመርያ ማለት እዩ። ምክንያቱ እንድሕር ኣብ መዝሙርን ኣብ ካልእን ትነጥፍ ነይርካ። ሆየና ሆየ እንድሕር ትብል ኮይንካስ ቆልዓ ክትኮን ኣለካ ነው። ድሓር ምስ ዓበኻ ኣይትገብሮን ኢኻ ነው። ማለት ኣብቲ ግዜ ናተይ ማለት እዩ፣ እቲ ከባቢ ዝነበርኩ እምበር ወላ ስጋዕ ዳዓበየ እውን ሆየና ሆየ ድብሉ ህልው ይኾኑ። ግን ቆልዑ ከለና ሆየና ሆየ ክንብል ከለና ካብቶም ዝደርፉ ዝነበሩ ነቲ ሆየና ሆየ ኣነ ነይረ ማለት እዩ። ኣብ ውሽጥኻስ ነይሩ እዩ ማለት እዩ፣ እቲ ስነ ጥበብ። እዋ፣ እዋ። ድሓር መዝሙር ኣብ ሳን ፍራንቸስኮ ኣብ የቑምስናና ነይሩ። ኣብኡ ከዓኒ ንዝምር ገለ መለ። ካብ ነይሩ ኣብቲ ከባቢ እየ ዓብየ፣ ኣብቲ ከባቢ ሙዚቃ ገለ መለ ገለ። ግን ኣብ ከምዚ እዋን እየ ኣትየዮ ገለ ገለ ኢለ ክስታይ ዝገብረሉ እንታ ሽሙ የብሉን። ኦኬ። ግን ናብ ስነ ጥበብ ዓለም ክትኣቱ ማለት ናብ ስነ ጥበብ ዓለም ክትኣቱ ዝደፋፍኣካ ወይ ድፍኢት ዝገበረልካ ነገር ከ ኣሎ ዶ? ማለት እዚ የእትዩኒ ትብሎ ነገር? ሙዚቃ ምስማዕ ብዙሕ ፈቱ ነይረ ቆልዓ ከለኹ። ሕጂ እቲ ሓንቲ ደርፊ ከዓ ከም ዝፈተኽዋ ብምንታይ ፈልጥ ነይረ መሲልኪ? ፅቡቅ ገይረ ከም ዝፈተኽዋ እንድሕር ፈትያ እታ ደርፍስ ኣነ ክደርፋ ከለኹ እዩ ዝረኣየኒ ብስቴጅ። ነታ ደርፊ እንዳሰማዕክዋ ከለኹስ ዋላ ሕጂ ኢንግሊሽ ይኹን ዋላ ትግርኛ ሽዑ ነይሩ ናይ ታረቀ ደርፍታት ገለ መለ ቆልዓ ከለና ብጣዕሚ ክስታይ ዝነበረ ነይሩ ናይ ኣነ ተዝደርፎ ኢልካ ትምነዮ ማለት እዩ። ዋላ ክሰምዖ ከለኹስ በቃ ሽዑሲ ክራር ገለ መለ ይወቅዕኒ ነይረ፣ ግን ትግርኛ ክኸውን ከሎ በቃ ቡቡ ብላ ኣብ ስቴጅ በቃ ክራር ሒዘ ገለ ብል ከምኡ እዩ ዝረኣየኒ። ኣነ ባዕለይ እንዳደረፍኳ ነታ ደርፊ፣ እቲ ደራፋይ እንዳደረፋ ከሎ ሲ ክሰምዓ ከለኹ ብናተይ ግን ኣብቲ ኢማጂኔሽን ግን ኣነ ከም ዝደርፋ ዘለኹ ገይረ እየ ዝቐርፆ። So I think ብኡታት እቲ ናይ ምድራፍ ድሌታት ክኸውን ይኽእል እዩ፣ ካብኡ ዝጀመረ ክኸውን ይኽእል እዩ። ግን ማራ እየ ክስታይ ነይረ ደርፊ ምስማዕ ማለት እዩ። ናይ ኢንግሊሽ ይኹን ዋላ ናይ ትግርኛ ብዙሕ ሰምዕ ነይረ። ሕጂ እሱታት ክስታይ ገይርኒ ክኸውን ይኽእል። ድሓር ንእሽተይ ከለኹ ጊታር ፒያኖ ገለ ተማሂረ ነይረ፣ ቀጸልክዎን እምበረ። ሕጂ ንሱ እውን ከምዚ ደክም ሽዎ፣ ኦ ማይ ጋድ፣ ሓንቲ መዓልቲ ክኽእላ እየ ገለ መለ ዓይነት ትብል ገለ። ግን ድሓር ሓወይ ካብ ኣስመራ ምስ ወፀ ማለት እዩ፣ ሽዑ ግዜ ብዙሕ መንእሰይ ዝወፀሉ ነበረ ግዜ እዩ። ቢዚ ኮይነ ኣብቲ ላተርያ ገለ መለ ብዙሕ ኣይቀጸልክዎን እቲ ትምህርቲ ሙዚቃ ማለት እዩ። ግን እቲ ድሌት ነይሩ። እቲ ድሌት ነይሩ። ኣብ ኣስመራ ከለኹስ ካብ ከምዚ ኣብ ስቴጅ ወፅየ ገለ ዝደረፍኩሉ ግዜ ነበረ። ካብ ኣስመራ ስጋዕ ድወፅእ ሲ ክራር ኣይፃወትን እየ ነይረ። ስለዚ ከም ድሓበርካኒ ካብ ኣስመራ ክሳብ ትወፅእ ናብ ነጋዴ ዝዘንበለ እዩ ነይሩ ሂወትካ። ባይዚክሊ። ናብኡ ክቕፅል ኢልካ ቁርባ ሓሰብካ ብኸመይ ናብ ሙዚቃ ዓለም ክትኣቱ ማለት እንታይ ርኢኻ እንታይ ተመርኪስካ ኣቲኻዮ? እቲ ሕጂ እቲ ስራሕ ገለ መለ ሕጂ ናይ ፋሚሊ እንድዩ። ላተሪ ዓወት ናይ ደይ ትካል እዩ ነይሩ። ኣሎ ስጋ ሕጂ። ሕጂ ብቲ ላተርያ ማለት እዩ ሓወይ ምስ መፀ ክትሕግዝ ኣለካ ገለ ተባሂለ ድሓር፣ ሆየና ሆየ ገይረ ኣኪበ ድገዛእ ኮን ክራር ትሰብረለይ ነይራ ማዘር። ሽዑ ሓወይ ምስ ወፀ ማለት እዩ ሓገዝ ምስ ደለየት እሞ ኣነ ክሕግዘክን ድሕር ኮይነ ሙዚቃ ከዓ ተፍቅድለይ ኣለኪ ከተምህርኒ ኣለኪ ኢለያ ማለት እዩ። ኦኬ። ሕጂ ብቲ ገዛውትና ነይሩ ገሬ ዝበሃል በቲ ድሕሪ ችነማሮማ ነይሩ ሙዚቃ ድምህር ማለት እዩ። ኣብኡ ጊታርን ፒያኖን ጀሚረ ማለት እዩ። እታ ክራር ግን ክሳይ ኣይገበርክዋን ማለት እዩ። ኣይቀፀልኳን ቢኮስ ኣብቲ ምስ ኣተኹ ሲ በቃ ተሳሒበ ኣብቲ ሓድሽ ነገር ኮይነኒ ማለት እዩ። ንግዲ። ሕጂ ኣብኡ ምስ ኣተኹ ብዙሕ ክስታይ ኣይገበርኮን። ድሓርቲ ላተርያ በቃ ቢዚ ኸውን ከይደ ነተን ሰዓት ንፈረቓ እንድየን 2 ሰዓት እየን ነይረን እተን ትመሃረን ግዜ ማለት እዩ። ኣብኡ ምስ ከድካ ከዓኒ ድኻም ኣሎ። ድሓር እቲ ወዲ ሲ ብዙሕ ክስታይ ነይሩ ከምዚ ኣድቫንስ ዝኾነኒ ነይሩ ነው። ግዜ ሂበኒ ገለገለ ስለ ዝነበረ ሰልችኒ ማለት እዩ። ገዲፈዮ። ሶ ስጋዕ ካብ ኣስመራ ድወፅእ ሲ ኣብ ኣስመራ ማለት ኣብቲ ላተርያ ቢዚ ነይረ ማለት እዩ። ሶ ስጋዕ ኣዲስ ኣበባ ድኣቱ ካብ ኣስመራ ወፅአ ሲ ክራር ሲ ሒዝያ ኮፍ ኢለ ከምዚ ክስታ ክገብራስ ተኣሽሙ ዕድል ኣይረኸብኩን ነይረ ማለት እዩ። ሕጂ ዋላ ኣብ ፋይናንስ ክንሪኦ ብሙዚቃ ብዙሕ ኣብ ሃገርና ማለት ብዙሕ ፋይናንስ ትረኽበሉ ነገር የለን። ኣብ ንግዲ ኣቲኻ ግን ብዙሕ ነገር ክትረክብ ትኽእል ኢኻ። እቲ ናይ ንግዲ ዓለም እቲ ናይ ገንዘብ ገዲፍካ ናብ ሙዚቃ ዘበለካ ዘእተወካ ነገር ፍቕሪ ድዩ ዋላስ ከመይ? እዋ፣ እቲ ቀንዲ ናብኡ ዘእተወካ እቲ ፍቕሪ እንድዩ። ዋላ ካብ መጀመርያ ክጅምር ከሎ ፍቕሪ እንድዩ። ኦኬ። ድሓር፣ ማለት ከም ዝበልክዮ ከምዚ ብዙሕ ተኣሽሙታት ትረኽበሉ ኣይኮነን። ከምዚ ደርፊ ውፂእኻ ኣይ። ደርፍኻ ብቢልቦርድ ብገለ እንትኽፈለሉ ኣይኮነን። ወላ ከምዚ ቪድዮ ክሊፕ ሰሪሕካ ሳብ ሙሉእ ዓለም ተራእዩ ትረኽበሉ ገለ መለ ኣይኮነን። ወላ እዚ በዓል ቪድዮ ክሊፕን ገለ መልታትን እዚ ናይ ዩቲዩብ ነገራት ገለ መለ ሕጂ ጀሚሩ ሽዑ ወላ ሓንቲ ነበረን። ካሴት ኣውፁ ሽየጠሎም ገለ መለ እታ ካሴት ሓንሳብ ምስ ወፀት ተተቐዲሓ ትሽየጥ ገለ ከም ዝበልክዮ ብዙሕ ፋይናንስ ክስታይ የብሉን። ግን እቲ ዕድመ ነይሩ ብዙሕ እቲ ናይ ገንዘብ ጥቕሙ እውን ኣይርዳእንን እዩ ነይሩ ማለት እዩ። ከምዚ፣ እዚ ገለ ዓብየስ ገንዘብ፣ ሙዚቃ እዩ ነይሩ ድሌትካ ማለት እዩ። ገንዘብ ገብረሉ እየ ገለ መለ ገለ ኢለ ሓሲበዮ እውን ኣይፈልጥን እየ። ድሓር ፕሮሰስ ጌርካ ደገ ክትወፅእ ኣሜሪካ ካናዳ ክትኣቱ ገለ ስለ ዝኾነ እቲ ሓሳብ ሲ ብዙሕ ኦኬ። ተኣሽሙ ይነበረኒ ናብቲ ክስታይ። ግን እቲ ፍቕሪ ናይቲ ሙዚቃ ስለ ዝነበረ ግን I was trying my best ንክትመሃር ነቲ ሙዚቃ ንክፈልጦ። ኦኬ። ሓራይ ዳኒ፣ ስነ ጥበብ ሲ ውርሻ እዩ ማለት እዩ ኣባኻ። ምኽንያቱ ቅድሚ ሕጂ ባባ ነቢያት ገጣማይ እዩ፣ ማማ እውን ትድግፎ እያ ማለት ትድግፈካ እያ ኣብ ዝተፈላለየ ኮንሰርት። ሕጅስ ካብ ስድራ ዝመፀ ድዩ? ካብ ስድራ ዝነቐለ ድዩ? ክህሉ ክእል ይኸውን እዩ፣ maybe ብታሽሙ ብውርሻ ገለ መለ። ግን ኣነሲ፣ ወዲ 3 ዓመት ገለ መለ ክኸውን ከለኹ እዩ ኣቦይ ንሜዳ ወፂኡና። ኦኬ። ሕጂ maybe ብደም ብገለ ዝተሓላለፍ ተኮይኑ maybe ክኸውን ይኽእል እዩ እምበር፣ ማለትሲ ኣቦይ ክፅሕፍ ከሎ፣ ኣቦይ ክገጥም ከሎ ገለ መለስ ኣይነበርኩን ኣነ ምስኡ ማለት እዩ እምበር፣ ግጥምታት ነይርዎ፣ ኣባል ናይ ማታይ ነይሩ። ኦኬ። ኣብ ጋዜጣታት እውን ዝፅሕፍ ነይሩ። ኣብ ሜዳ እውን ኣብ ድምፂ ሓፋሽ ነይርዎ፣ ከምኡታት ደቕርቦ ፅሑፋት ገለ ነይርዎ። ማማ ሞር ኣብ ስእሊ ገለ መለ እዩ እቲ ሞር ናታ ክስታይ ነይሩ። ኣድህቦ ማለት እዩ። ኣብ ስእሊ ክብለኪ ከለኹ ሕጂ ኣብቲ ላትርያና ነይሮም ስእልታት እቲ ክስታይ ትገብሮ ትጥቅዖ። ኦኬ። ሕጂ፣ you know፣ ኩሉ ግዜ እያ ተቀያይሮም ብጣዕሚ ፅቡቅ ፅቡቅ ስእልታት እያ ተምፅእ ነይራ። ካበይ ከም ትረኽቦ I don't know። ግን ከምኡ ነይሩ፣ ኣፕሪሺዬሽን ነይርዋ ናይ ኣርት ማለት እዩ። ኣብቲ ምድጋፍ ከዓኒ መጀመርያ ከም ኩሉ ወላዲ፣ ኖ፣ ከምዚ ክሊሸ ደኣ ከይከውን፣ ኩሉ ደራፋይ፣ ኩሉ ስነ ጥበባዊ ገለ መለ ድብሎ ዓይነት ዘረባ ከይከውን እምበር፣ ከምዚ ኣደይ ኣይድግፈንን እያ ነይራ ገለ መለ ገለ ከምኡ ከይከውን እምበር፣ ሓቂ እዩ፣ መብዛሕትኡ ወላዲ ሲ ደራፋይ ክትኮን ኣይደለካን። ዋላ እቲ ደራፋይ ንባዕሉስ ደራፋይ ክትኮን ኣይደለካን። ብዝተኻእለ መጠን ካልእ ዓይነት ስራሕ ሰሪሕካ፣ ካልእ ዓይነት ተማሂርካ፣ እዎ፣ ካልእ ከምኡ ክትገብር እዩ ዝደሊ። እሱ ከዓኒ በቲ ቀደም ዝነበረ ሜይቢ እቲ ናይ ደራፋይ ምዃን ኣረኣእያ ዝነበረ ትሕት ዝበለ እዩ። ከምቲ ዓንተይ ዝበልክዮ እውን እቲ ፋይናንስ ገለ መለ ገለ ኣሎ፣ ኖ። ሕጂ ሰሪሕካ፣ ተማሂርካ፣ ኣሚን፣ ተማሂርካ ሰሪሕካ ሲ ጽቡቕ ዝኾነ ናብራ ንኽትነብር ስለ ዝደልዩኻ እዩ። ብሕማቕ ነገር ኣይኮነን። ኣብዛ ዓዲ ዘለናዮ ክትመጽእ ከለኻ ሕጂ ደሪፉ ሚልዮነር ስለ ዝኾኑ፣ እንድሕር ናይ ደርፊ ኣፋፍኖት ኣለካ፣ እቶም ስድራኻ እውን ደፋፍኡኻ እዮም። ይድግፉኻ። ሜይቢ ዋን ደይ ሂል ቢካም አ ስታር ኢሎም ክስታይ ይገብሩ። ኣብ ዓድና ግን ከምኡ ኣይነበረን በቲ ግዜ እቲ። ሕጂ ኣብቲ ምድጋፍ ገለ ክትመጽእ ከለኻ ቁሩብተይ እንታይ ሽሙ ነይርዋ ንሳ ዋና ኣለክምሽ? ደሓር ግን በቃ ደራፋይ ምስ ኮንኩ ግን ምስ ሰምዓትኒ፣ መጀመርያ መዓልቲ ምስ ሰምዓትኒ፣ ሺ ዋዝ ክስታይ ተሓጒሳ ማለት እዩ። በቃ ድሕሪኡ ቲፎዞ እዩ። ዋላ ኣብ ላተርያ ቤላ ቲፎዞ። ሰናይ ከማን ጥዑም ሙዚቃታት፣ ላተርያ ዓወት፣ ሶሪ። ጥዑም ሙዚቃታት እዩ ዝስማዕ ነይሩ። ያ፣ ነይርዋ። ብኣኻ ወገን ድዩ ዋላ ብማማ? ከመይ? ሞር ናታ ክስታይ እዩ፣ ናታ ምርጫታት እዩ፣ ቢኮዝ ንሳ እያ ነይራ ብዙሕ ግዜ። ግን ደሓር ኣነ ካብቲ ላትርያ ክውዕል ምስ ጀመርኩ ሽዑ ኣነ ኸዓ ናተይ ደርፍታት፣ ናተይ፣ ክገርመካ ካብ ኣስመራ ክወፅእ ከለኹ ቫሊጃ ሙሉእ ካሴት ሒዘ ይወፅእ። ግርም እዩ ዝብለካ። ኣዲስ ኣበባ ክኣቱ ከለኹ ክልተ ቫሊጃ ነይራ፣ ነታ ሓንቲ ቫሊጃ ብምሉእ ሲዲ እያ፣ ካሴታት እያ ነይራ። ስጋዕ ኣብዚ ስጋዕ ድመፅእ ሒዘ ይመፅእ ኣለኹ። ካሴታተይ ስጋዕ ሕጂ ኣለኒ ኣብ ገዛ፣ ከምኡ ኣላትኒ ቴፕ ዲጂታል ቀይሮ፣ ገለ መለ ናይ ቀደም ደርፍታት ገለ መለ ኬፍ ክበኒ ከሎ ሰምዖ ገለ እሰምዕ ነይረ። ካብ ኣስመራ ክወፅእ ከለኹ ዳርጋ መብዛሕትኡ ኮፒ ገይረ ሒዘ ወፅእ። ሽዑ ክትወፅእ ከለኻ ካብ ኣስመራ ገርመኪ ሳንሱር ከተግብሮ ኣለካ። ኩሉ ካሴታትካ ትቦ ብምሉእ ቫሊጃ ሙሉእ ካሴት ሳንሱር ኣግቢረ ሒዘ ወፅእ። ኣብ ካልእ ቦታ የለን ድዩ ገለ መለ ኣይርከብን እዩ ገለ ኢለ ደይኮንኩሲ በቃ ንብረተይ በቃ ሰነየን ነይረን ማለት እዩ። ቫሊጃ ሙሉእ ክስታይ ሒዘ ወፅእ ማለት ካብ ኣስመራ። ሕጂ ኣብቲ ምድጋፍ ስለዚስ ንማማ ኣይገደፍካላን ማለት እዩ። ኦ፣ ነይርዋ ኮፒ ናታ። ኣብቲ ምድጋፍ ሽዑ ከምዚ በቃ ምስ ኣተኹዎ እቲ ደርፊ ገለ መለ ገለ መለ በቃ ኣብዛ ዓዲ ምስ መፀት ሽዑ መጀመርያ መዓልቲ ሪኣትና ኣብ ስቴጅ ክደርፍ ማለት እዩ። ኣብ ካናዳ? ዋ፣ በቃ ኣብ ዩቲዩብ ገለ መለ ኣሎ፣ ምሳይ ኣብ ስቴጅ እንዳሳዕሰዐት ገለ መለ። ሕጂ ቀንዲ ቲፎዞ ይመረ። ጽቡቕ። ሕራይ ዳኒ፣ ምስ ስራሕካ ከተላልየና ክልተ ኣልቡም and ዝተፈላለየ ንጽል ደርፍታት ኣለካ። ምስኦም ቁርብተይ ከተላልየና ምደለኹ። ኦኬ፣ ካሴታተይ ማለት እዩ። እታ ሓንቲ ቀዳመይቲ ካሴተይ ሓኪመይ እያ ትብል። ሓኪመይ። ሓኪመይ፣ ኣርእስቲ ናይታ ሲዲ ማለት እዩ። ሓኪመይ እያ ትብል። 2005 ኣስመራ ከይደ ነይረ። ንመጀመርያ ግዜ ካብ ኣስመራ ካብ ዝወፅእ ሽዑ ከይደ ማለት እዩ። 6 ወርሒ ገይረ ኣስመራ። ኦኬ። 6 ወርሒ ገይረ ኣስመራ ኣብ ማለት ኣስመራ እዩ። ኢኻ ሰሪሕካዮ ማለት እዩ። እዋ፣ 6 ወርሒ በስመራ ገይረ ኣብ ሃኳሰ ከም ሰራሕተኛ ተቖፂረ ሰርሕ ነይረ። ኦኬ። ሶ ምእንታን ምስቲ ሰብ ክፋለጥ፣ ምእንታን፣ you know፣ እቲ ፒያኖ ባር ተፃወት ፒያኖ ነርካ ባር ማለት ተፃወት እዩ። ነይረ ማለት እዩ። ቢኮዝ ምስቲ ፓብሊክ ንምፍላጥ ገለ ኣለኩም። ቢኮዝ ስጋዕ ኣብ ኣስመራ ድኸይስ ብዛ ዓዲ እየ ዝደርፍ ነይረ። ያ። ሰብ ኣብዛ ዓዲ ከም ደራፋይ ዝፈልጠኒ ኣብዚ ኖርዝ ኣሜሪካ። ኣብ ኣስመራስ ከም ደራፋይ ዝፈልጠኒ ሰብ የለን። ሶ ኣብ ኣስመራ እንድሕር ክፋለጥ ኮይነ ክሰርሕ ኣለኒ ማለት እዩ። ስራሕ ጀሚረ ማለት እዩ። ኣብ ኣስመራ ኣብ ሃኳሰ 6 ወርሒ ኣብኡ እናሰራሕኩ፣ ነታ ካሴትካ መሊአያ ማለት እዩ። ናይ ክስታይ ከምዚ ናተይ ካሴት እያ ገለ ገለ ኢለ ዘይኮንኩሲ ብጣዕሚ እየ ዝፈትዋ። እታ ኣይ ኖ፣ ካሴት ዋላ ማለት እዩ። እታ ርእስታስ ደስ ትብል እያ። ሓኪመይ ሕጂ ያ፣ እታ ሓኪመይ ሲ ከመይ እያ ማለት ፍልይ ዝበለት ኮይና ተሰሚዓትኒ። እታ ግጥሚ ናይ ሳሙኤል ኣልመዳ እያ። ኦኬ። ክስታይ እያ ማለት እዩ። ጽብቕቲ ግጥሚ እያ። ከም እታ ሽሙ ማለት እዩ። ወዲ ኣልመዳ ከኣ ጽቡቕ ገይሩ እዩ ሰሪሕለይ ማለት እዩ። እታ ሓኪመይ ሕጅስ ንምንታይ እያ ትገልጽ ማለት እዩ? ሕጂ እቲ ፍቕራዊት ደርፊ እንድያ። ሕጂ፣ ነታ ሲዲ ከም ታይትል ተመረጸትላ ካልእ ኣርእስቲ ነይራትኒ ነታ ሲዲ ክሳይ ዝቐረብኳ ታሽሙ ማለት እዩ። ነታ ሓኪመይ? ኖ፣ ኖ፣ ካልእ ደርፊ ነይራትኒ ኦኬ። ነታ ሲዲ መጸዋዒ መጸዋዒ ክትኮነኒ ገለ ኢለ ክሳይ ዝገበርኳ። ናተይ ትብል ደርፊ ኣላትኒ። ናተይ። እዋ፣ ሕጂ እታ ናተይ ትብል ደርፊ ናተይ ዝበልኩላ ምኽንያት ከምዚ፣ you know፣ ኣብዛ ዓዲ ይደርፍ ነይረ ገለ መለ ገለ ገለ፣ ሕጂስ ካሴት ከውፅእ ናተይ ክስታ ክገብር፣ ናተይ ደርፊ ክገብር፣ ናተይ ካሴት ክገብር። ሕጂ እታ ናተይ፣ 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 ናተይ ትብል ቃል ተደጋጊማ ና፣ ጀስት ናተይ፣ ናተይ ይገብር። ሕጂ ኦኬ እምበኣር ኢለ ግጥሚ ጽሒፈ ማለት እዩ። ሕጂ ብናተይ ትብል። እዋ። ኦኬ። ሕጂ ብፍቕሪ፣ ናይ ፍቕሪ ደርፊ እያ። እታ ቃል እታ ናተይ ትብል ግን ናተይ ንመጀመርያ ንደርፊ ኢለ ዝጸሓፍክዋ ግጥሚ ማለት እዩ። ቅድሚኡስ ንደርፊ ኢለ ጽሒፈ ኣይፈልጥን እየ ግጥሚ። ኖርማል ስኢለ ግጥሚ እየ ዝጽሕፍ እምበር ንፍቕሪ ንደርፊ ኢለ ጽሒፈ ኣይፈልጥን እየ። ንደርፊ ንመጀመርያ ዝጀመርካያ ማለት እዩ። እወ። ኦኬ። ክስታ ክገብራ ከለኹ ሲ በቃ እዚኣስ ደርፊ ክገብራ እየ ኢለ ከም ስርዓት ክስታ ገይረያ ማለት እዩ። ዜማ ንመጀመርያ ግዜ ናተይ ዜማ ንደርፊ ትኸውን ዜማ ኦኬ። ዝገበርክዋ ደርፊ። እታ ካሴት ናተይ ናይ መጀመርያ ካሴተይ፣ you know፣ ናተይ ስራሕ። ደሓር፣ ኣቦይ ኣብ ኣስመራ ኣብ ገዛ ከኒሻ ይዓብዩ። ኦኬ። ከኒሻ ኣይኮነን ክስታይ፣ ብሃይማኖቱ ሃይማኖት። ከኒሻ ኣይኮነን። ና ኦርቶዶክስ እዮም ናቱ ፋሚሊ፣ ግን ኣስመራ ኣብ ዓዱ ከሎ ኣቦን ኣዲኡን ምስ ሞቱ ማለት እዩ፣ ንኣስመራ ኣምፂኦም ናይ ስዊድን ሚሽን ነይሮም ኣብ ቸርች ገዛ ከኒሻ ማለት፣ እያ። ቸርች ማለት እዩ። በዓል መምህር ሙሳ ኣሮን እንዳማህርዎ ገለ መለ ይዓብዩ ማለት እዩ። ኦኬ። ሕጂ ኣብ ገዛ ከኒሻ ስለ ዝዓበየ ኣብ መዝሙር ሰላም ሕጂ እንድሕር ርኢኺ መዝሙር ሰላም፣ ኣለዎ፣ ግጥምታት ኣለዎ፣ መዝሙራት ኣለዎ። ኦ፣ ናይ ፋዘር ማለት እዋ። ኒያቦ። ሕጂ ኣብ ገዛ ከኒሻ ዝነበሩ መዘምራን ገለ መለ ንሳቶም እቲ መዝሙራት ትፈልጥዎ እዮም። ሕጂ ኣስመራ ከይደ ከለኹ ከማን ንሓደ ሰብ ረኺበ እየ ነይረ፣ ከምኡ ዘማራይ ማለት እዩ። ነቲ መዝሙራት ወቂዐ ክበካ እየ፣ እቲ ዜማ ስለ ዘይፈልጦ፣ እቲ ግጥምታት ኣለኒ። ኦኬ። እቲ ዜማ ስለ ዘይፈልጦ ግን መሊአ ክበካ እየ ገለ ኢሉኒ ነይሩ። ሕጂ ሆፕፉል ኣስመራ ምስ ከድኩ ረኽቦ ክኸውን። ሕጂ፣ እቲ ክዓቢ፣ ክመሃር፣ ተማሂሩ ከዓኒ ሰብ ኮይኑ፣ ብጣዕሚ፣ ንፉዕ ኣካውንታንት እዩ ነይሩ። ኣብ ኣስመራ እንዳ ቺፕሪያኒ ትበሃል ነይራ፣ እንዳ እቲ ከባቢ እንዳ ኣልፋ፣ እንዳ ጥልያን እንዳ ሙዚቃ ነይራ። ሕጂ ናቶም ኣካውንታንት እዩ ነይሩ። ኣደይ ከዓኒ ኣብቲ ገዛ ካሽየር ነይራ ማለት እዩ። ሶ ኣብኡ እዮም ተፋሊጦም ማለት እዩ። ኣብኡ ተፋሊጦም፣ ኣብኡ ክስታይ ገይሮም ማለት እዩ። ሕጂ ኣቦይ ነዚ ኩሉ ክዓቢ ክመሃር ገለ መለ ገለ ዘኽኣልዎ እቶም እንዳ ኦርፋን ዕድል ዳሃብዎ እዮም። ሕጂ እታ ካሴት ክሰርሓ ከለኹ ኣነ ንእንዳ ኦርፋን ኮፍያ ኢለ እየ ሰሪሐ። ከምቲ ነቦይ ጽቡቅ ዝተገበረሉ ሲ፣ ወላ ነዚኣ ሸይጦም ሲ፣ ወላ ፒሮ ግዝእዋ፣ ወላ ጥራዝ ግዝእዋ፣ ወላ እርሳስ ግዝእዋ፣ ስንዖም። ሕጂ ናተይ ኣበርክቶ። ሕጂ እታ ናተይ ትብል ቃልሲ ነዚታት ንክትገልጽ ኢለ እየ ክስታይ ገይረያ ነይረ። ግን ምስ መጻኹ ተሓኪመይ ሲ፣ እታ ቃል ብጣዕሚ ጥዕምቲ እያ። እያ፣ እታ ቃል ሓኪመይ ጥዕምቲ እያ። ግን እታ ናተይ ከኣ ከምዚ ዝበልካዮ ብዙሕ ትርጉም ኣለዋ። ብዙሕ ትርጉም ኣለዋ። ግን ሕጂ ድሓር ከምዚ፣ እቶም ኣዕሩኽ ገለ መለ ምስ ሓተትካ፣ መቸም ኩሉ ግዜ ከምዚ ምስ ክስታይ ኮንካ ክትሰርሕ እንዲ ጽቡቅ። እዚኣ ከምዚ ጽቡቅ እያ ገለ መለ፣ ግን እዛ ሓኪመይ ስመ፣ it's very catchy። ካቺ ከምዚ እያ፣ ገለ፣ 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 ገለ ሓሳበይ ኣቐይሮምኒ ማለት እዩ። So፣ ሓኪመይ ኢለያ ማለት እዩ። ሓኪመይ ስለ ዝበልኩ፣ I mean, I don't feel bad። ብጣዕሚ ጽብቕቲ ቃል እያ። ኣይ ነው፣ ጥዕምቲ ቃል እያ። እታ ናተይ ትብል ደርፊ ከዓ ከምዚ ዓይነት ኦፖርቹኒቲ ክርከብ ከሎ ስለ ከምዚኣ፣ ከምዚኣ ኢለ ስለ ዝነግረላ ነታ ደርፊ ወላ ሓንቲ ተኣሽሙ ይከውን እንዲ፣ ግን ብኸምኡ እያ ሓኪመይ ተባሂላ ማለት እዩ። እታ ካልኣይቲ ካሴተይ ከዓ ሰኣሊት ኣደይ እያ ትብል። ሰኣሊት ኣደይ ብግራይ ጽሒፍዋ፣ ንሱ ኪሮስ። እቲ ግጥሚ ብዛዕባ ኣብ ባህልና ኢልካ እኳ ክትዛረብ ኣይትኽእልን ኢኻ፣ ቢኮዝ ካልእ ባህልታት እውን ከምኡ ኣሎ። ደጸብቕ ሰብሲ ይጽረፍ ኩሉ ግዜ። ከመይ? ጽቡቕ፣ ጽቡቕ ዝገ-፣ ሕጂ ንምሳሌ እንድሕር ኤግዛምፕል ሓንቲ ውራይ፣ ሓንቲ መርዓ እሞ ንውሰድ። እሺ። ሕጂ ኣብዛ መርዓ ብዙሓት ነታ መርዓ ደጸብቕዋ ኣለዉ። ቆናኒት ጨጉራን ትቁንነን ነተን ኣንስቲ ብቲ ገዛ ደለዋ ካብ መርዓ ጀሚርክ ስጋዕ ታሕቲ። ዋጣ ኣሎ ወይ በዓል ክራር ኣሎ። ክመጻ ከለዋ ወርቂ ተሸሊመን እየን ክመጻ። ነዚ ኩሉ ሽሻያትን ገለመለን ከዓ ስዋ ኣሎ መካየዲ። ሕጂ ወዲ ጸማቆ እቲ ስዋ ጽረፍ። ወዲ ቆናኒት ተባሂሉ ጽረፍ። ወዲ ቀጥቃጢ ሓፂን ተባሂሉ ጽረፍ። ወዲ ዋጣ። ሕጂ ነዞም ኩሎም መነውፃዮም ካብታ መርዓ? እታ መርዓ የለን። የለን። እሶም ነጸብቑ ክንሶምሲ ንሶም እዮም ዝጽረፉ። ኣይ ኖ። ሕጂ፣ እታ ግጥሚ መጀመርያ ከምዚ ምሽ ሓንሳብ ተንብቦ ግጥሚ ክልተ ሰለስተ ግዜ ገለ መሰንበብካዮ ውሽጢ ከም ዝኣተወካ ገለ ሽዑ ኢኻ ኣብ ምምራፅ፣ ኣብ ምእታው፣ ኣብ ምስምማዕ፣ ኣብ ገለ ትበፅሕ። ንመጀመርያ ሓንሳብ መሰንበብኳ ዝተረዳእትንን ካልእ ሰብ ከይወስዳ ኢለ ዝሰሳዕ ኩላ ግጥሚ እያ ንሳ። ብጣዕሚ ጥዕምቲ እያ። ሕጂ፣ ብዙሕ ነገር እያ ትገልጽ። ድሓር እቲ ኣይድያ ከዓኒ ኣባና ኣብ ኤርትራውያን ጥራሕ ኣይኮነን። ንዝኾነ ነገር ኣደ እያ ትጽብቕ በቃ። ሕጂ ኢንተርናሽናል ዝኾነ ሓሳብ እዩ። ኣብ ዝኾነ ዓለም ኣብ ህንዲ ሲ ከምኡ ኣለዉ። ቁልፊ ዝሰርሑ ኣለዉ ሲ፣ እዞም ቆርበት ደልፊዖም እዮም እዚኦም ዝተሓት እዮም ተባሂሎም ሲ ካብቲ ካልእ ክስታይ ይገብሩ። እቶም ኣሰብኦት ግን ናይ ግድን ቁልፊ ክህልዎም ኣለዎ። ሕጂ ነቲ ቁልፊ ካብኣቶም እንዳገዝእዎ ሲ ንዖም ከዓ ቆርበት ደልፊዖም እዮም ኢሎም እዮም የትሕትዎም። ሕጂ እቲ ዝሰርሕ ሰብ ይነዓቕ ገለ መለ ንምባል ተጻሕፈት ስራሕ ማለት እዩ። ሕጂ ከም ኣይድያ ስለ ዝፈተኽዎ ነታ ካሴት ክስታይ ገይርያ ማለት እዩ። እዛ ኣርእስቲ ካሴት እዚኣ ሕጂ መዓስ እያ ተሰሪሓ ማለት እዩ? ሕጂ እዛ ካሴት እዚኣ 2010፣ 2010 ተሰሪሓ ማለት እዩ። 2010 ተሰሪሓ ኣራውንድ 11 ገለ መለ ወፅያ ማለት እዩ። ሕጂ፣ ብዙሕ ግዜ ድመላለስ ኣስመራ ምስቶም ኣብኡ ዘለዉ ገጠምቲ፣ ዘየምቲ፣ ሙዚቀኛታት ገለ መለ ጽቡቕ ሌላ እዩ ደለኒ፣ ምስ ኩሎም እየ ዝሰርሕ። ሶ እዛ ደርፊ ነታ ካሴት ክስታይ ገይራ ሓደ 10 ገለ ድኸውን ደርፊ ኣለዋ ማለት እዩ። ካልኣይቲ ካሴት ንሳ። ድሓር እዚ ሲንግል ደርፍታት ኣሎ ዝሰራሕክዎ ማለት እዩ። መፍቶተይ ትብል ነይራ ኣላ፣ ኣሚን ኣብ ዩቲዩብ ኣላ። መፍቶተይ ትብል ግጥሚ ናይ ኣኽሊል ተስፋጽዮን፣ ዜማ ናይ ኣብርሃም ተወልደ። ንሳ ኣላ፣ ካልእ ከኣ ኣሎ ገና ሕጂ ምስዚ ሕጂ ተኣታትዩ ዘሎ ኣሰራርሓ ምሽ ኣለኪ ቪድዮ ክሊፕ ተዘይብሉ ሲ እያ። እቲ ደርፍስ ኣብ ቪድዮ ክሊፕ። ኣይስማዕን እዩ። ሕጂ ናይ ግድን ክሊፕ ክትገብሮ ኣለካ። እቲ ክሊፕ ከኣኒ ልዕሊ እቲ ደርፊ ኮይኑ እያ። ብዋጋ ገለ ክትሪኦ ከለኻ ሕጂ፣ ምስ ናብራ ከዓ ኣይከይድን እዩ። ክብር ሕጂ ከምቲ 2005 ሲንግል ዝነበርኩሉ ኣስመራ ከይደ 6 ወርሒ ኮፍ ክብል ዝኽእሎ ዝነበርኩ ሕጂ በዓል ሓዳር እየ፣ ብቆልዑ እየ፣ ክኸይድ ኣይክእልን እየ፣ ገለ መለ ክሰርሕ ኣለኒ። ሕጂ እንድሕር ቪድዮ ክሊፕ ገብር ኮይነ ሲ ካብቲ ናይቶም ቆልዑ እየ ክወስድ ማለት እዩ። ናይ ቁሩብ ሕጂ ክብር ይብል። ደርፍታት ኣሎ ስለ ቪድዮ ክሊፕ ደይብሉ ኮፍ ዝበለ ማለት እዩ። ባይ ዘ ወይ ሕጂ እዚ ናይ ቪድዮ ክሊፕ ክንብል ኮና ሲ ብቐዳማይ ኢንተርቪው ርኢ ነይረ ናይ ዒባ ኣብ ዘያማ ማለት እዩ፣ ዑቕባ ሕድሪ ነጋሽ። እንታይ ኢሉ ሲ ንምንታይ ከም ዝድኾን ዘሎ ምስ በለቶ ሲ ቀደም ደርፊ ሲ ንእዝኒ ተባሂሉ እዩ ዝስራሕ ነይሩ ኢሉ። ተረዲእኪ? ሕጂ ንእዝኒ ተባሂሉ ኣብ ካሴት እዩ ዝስራሕ፣ ኣብ ማኪናኻ ትሰምዖ፣ ኣብ ገዛኻ ትሰምዖ፣ ኣብ ገለ ትሰምዖ፣ ምሳኻ ይጸንሕ እዩ። ሕጂ ግን ዓይኒ ተሓዊስዎ። ሕጂ ሲ እቲ ደለኒ ደርፍታት ኣነ ኸ ወላ ኣነ ንነብሰይ ክስታይ ከድንቕ ኢለ ኣይኮንኩን። እቶም ገጠምቱን ዘየምቱን ኣለዉ ነቲ ስራሕ ማለት እዩ። ኣነ ደሪፈ እየ ጥራይ። ጥዑም ስራሕ እዩ። ብጣዕሚ። ግን ከምቲ ዘለዎ እንድሕር ስእሊ ጥራሕ ገይረ ኣብ ዩቲዩብ ኣእትየዮ፣ ከምቲ ንዖም ከምቲ ከማን ስስ ናብ ፌር ክስማዓሎም ኣለዎ። ተረዲእክኒ? ሕጂ፣ ሰርሖ ኣለኹ። ኣብ ቀረባ እዋን ድወፅእ ኣሎ። ከምኡ እውን፣ you know፣ ስዒቡ ድወፅእ ደርፍታት ኣሎ ማለት እዩ። ሶ ብሲንግል ከዓኒ ከምኡታት ኣሎ ማለት እዩ። እሺ፣ ድሓር ዳንኤል፣ ናይ መዓልቲ ናይ ብዙሕ ክንፅበ ኢና፣ ብዙሕ። ምኽንያቱ እቲ ኣርእስቱ ድዩ፣ እቲ ቁም ነገሩ፣ ኣብ ውሽጢ ኣቲኻ ክትሪኦ ከለኻስ ብዙሕ ከቢድ ነገር ዝገልጽ ነገር እዩ። ሕጂ ካብ ክሊፕካ ብዙሕ ነገር ክንጽበ ኢና። Hopefully። ዳኒ፣ ኣብ ግጥምን ዜማን ከ ከመይ ኢኻ? ብዓቕሚ ይጽሕፍ እየ። ሕጂ እቲ ከምዚ ብዙሕ ዓይነት ኣገጣጥማ እንዲ ዘሎ፣ ገሊኡ ሰብ ኣሎ ሰለስተ ፔጅ ግጥሚ ክጽሕፍ ዝኽእል፣ ገሊኡ ኣሎ ኣብ ሓጺር ናይ ሰለስተ ገጽ ኣይድያ ዘስፍር። ከምኡታት ካልእ ዓይነት። ኣነ መብዛሕትኡ ዝጽሕፎ ሓጺር ግጥሚ እዩ። እዋ፣ ሓጺር ግጥሚ እዩ። ሜቢ ሸውዓተ ሸሞንተ መስመር ካብኡ ንላዕሊ ኣይጽሕፍን እየ። ንደርፊ ሙሉእ ዝኸውን ሲ ኣይትገብርን እዋ፣ ኢኻ ማለት። ንደርፊ ሕጂ ከምዚ በቃ ሕጂ ግጥሚ ክገብር እየ ንደርፊ ገለ ኢለ ክሓስብ ከለኹ ክሳይ ዝገብሮ። ማለት እተን ግጥሚ እውን እኮ እተን ሸውዓተ ሸሞንተ ዘለዋ ሲ እንድሕር ኣስፊሕካየን ሙሉእ ክኾና ክእላ እየን። ክኾና ክእላ እንድየን፣ ግን ሞር እቲ ናተይ ክስታይ ሲ ኣብ ሕፅር ዝበለ ግጥሚ ሓፂር ክስታይ ምግባር እዩ። ዜማ እሰርሕ እየ ዜማ፣ ግን ከምዚ ምሻለኪ ከምዚ ኮነ ኢለ ኮፍ ኢለ ከምዚ ክስታይ ኣይመልኦን እየ። ከምዚ ደሓር ምስ ከደኒ እየ ዝሓርቕ። ቆይ፣ ኣታ ኣንተስ ቤላ ዜማ እኮ እያ ነይራ፣ እታ ሒዘያ ዝነበርኩ ገለ መለ እብል። ካልኣይ ግዜ ከምፀ ሽዑ ወላ ክስታይ እውን የለን። ቢኮዝ ከምዚ ኮፍ ኢለ ጊታር ገለ መለ ገለ ገይረ ስለ፣ ወይ ከዓ ክራር ገይረ ስለ ደይገብሮ ተኣሽሙ ይኮነን ማለት እዩ። ኣይሕዞን እየ። ርስዖ ገለ መለ። መለ ኣብ ቴሌፎነይ ገለ መለ ክሰርሕ ከለኹ ገለ መለ። ሕጂ ኣብ ገዛ ኮፍ ኢለ ሽዑ ክስታ ገብሮ ይሰርዖ ብሓንሳብ ገለ መለ። እዚኣ ጥዕምቲ ዜማ ገለ ብል፣ ድሕሪኡ ግን ኣይመልኦን። ሓራይ ዳኒ፣ ካብዛ ሕቶ ከይወፃና ንእሽተይ ደርፊ ወይ ካብታ ቀዳመይቲ ወይ ካብታ ካልኣይቲ ካሴትካ ተስምዓና ንተዓዘብቲ። ኦኬ። ደስ ትብለካ ካብ ክልቲአን ሓንቲ መሪፅካ። ካብ ክልቲአን ሓንቲ። ኦኬ። ሶ፣ ናብዚኣ እስኪ። ኦኬ፣ እዚኣ እታ ሰኣሊት ኣደይ ትብል ደርፊ። ደስ እናበለኒ። ኣነ ምድፋር ስኢነ እምበር እሳ እየ ደልየ ነይረ። ደሃይኪ ክሓትት ተበልኩ ላዕልን ታሕትን፣ ካባኺ ዘይጽበዮ ሰሚዐ ዘለፋን መርድእን። ፍቕሪ ዝነገሰ ኣብዚ ምዕቡል ዓለም፣ ቆናኒት እያ ናዲኡ ተባሂለ ኸተን። ረሲዕክዮ ዲኺ ዕላል ወዲ ዋጣ፣ ተዘልዚሉ ክስቀል ከም ቋንጣ። እንተ ሕጂ ግን ወዲ መን እዩ ተተባህለ፣ ወዲ ሰብ እዩ መልሱ፣ ወዲ ሰብ እዩ መልሱ፣ ብስርሑ ዝልለ። ኣሃ፣ ኣሃ፣ ኣሃ። ንምንታይ ደኣ እሞ ተዛሪብኪ ዘረባ ዓያሹ? ቆናኒት ምዃና ደይብልና ናበይ ደኣ ጌሹ? ኣደይ ደኣ እሞ ኣደይ እንድያ፣ ዘዕበየትኒ ጸጉሪ ሰብ ዕርያ። ኣደይ ደኣሞ ኣደይ እንድያ። ንስኺ ግን፣ ንስኺ ግን መታወኒ ፍቕሪ ንዱ ጨርቂ ጌርክኒ፣ ከም እንጀራ ፈለማ ንቁርሲ ቡን ዓዲልክኒ። ንስኺ ነገር መሓዛ ሕሹኽ ምስ በላኺ፣ ልብኺ ተጠውዩ ንኻልእ ተመርዒኺ። ንስኺ ወዮ ደኣ ረሲዕክዮ፣ ወዮ ደኣ ረሲዕክዮ፣ ድሮ ቀዳም ዕለት ዓርቢ ጽባቐ ነጊሱ ቃል ኪዳን ክትኣስሪ፣ ካህን እኳ ነጺጉ በረኸት ንጸጉርኺ። ወዮ ደኣ ረሲዕክዮ፣ ወዮ ደኣ ረሲዕክዮ፣ ሰንበት መዓልቲ፣ ወዮ ደኣ ረሲዕክዮ፣ ሰንበት መዓልቲ። በሊ ክትፈልጢ ሰኣሊት ያደይ ካብተን ወሓላሉ፣ ከም ኢደ ሰለሙን ጥበባ ዝሕበነሉ። ከምዘን ወሓላሉ፣ ካብተን ወሓላሉ፣ ካብተን ወሓላሉ፣ ሰኣሊት ያደይ ካብተን ወሓላሉ። ዋው፣ ዳኒ። ገለ ፓርት ገለ ዝጎደላ ከለዋ ክእል ይኸውን፣ ኦ ግን ማይ ጋድ። ነዚ ትመስል እታ ደርፊ ማለት እዩ። ናይ ብሓቂ፣ ናይ ብሓቂ ነደሲ ማለት ክንዲ ናታ መግለፂ እኳ ተደይገለፅካያስ ገሊፅካያ ኢኻ በቃ። እዋ፣ ኣደስ ክብርቲ ነገር። እዋ። ከም ኣደ ነደ ደርክብ ነገር የለን። ያ። እቲ ብጣዕሚ ከምዚ ሕጂ ከም እንታይ ሽሙ እንድዩ፣ ከም ህይወትካ ገለ ትደርፍ ገለ እንድዩ ዝመስሎ እቲ ሰብ ያ፣ ሕጂ። እቲ ሰብ፣ እዚ ግን ንኹሉ ዝገልፅ እዩ። እዋ፣ እዋ። ሕጂ ኣለዉ ሰባት ገለ ሓቱኒ ገለ፣ "ኣዴኻ ቆናኒት ድያ ነይራ?" ገለ መለ ይብሉኒ። ግን፣ I know። እዋ፣ ግን፣ እንታይ ሽሙ እንድሕር ደራፋይ ንሓንቲ ኮይንካስ፣ ደይኮነን እዚ። እዋ፣ መልእኽተኛ ኢኻ ማለት እዩ፣ ኖ? ሕጂ እቲ ገጣማይ ግራይሲ፣ ናቱ ሓሳባት እዩ ጽሒፍዎ፣ እቲ ሓሳባት ከዓ ተሕልፎ። ሕጂ it's just an idea እንኳን ማለት እዩ። ቆናኒት ኮይና ኣዴኻ ከተብልዐካስ፣ እዋ። ካልእ እውን እንተዝኸውን ነደ ዝትክእ እዋ። ነገር የለን። That's it። ስለዚ ብጣዕሚ ጥዕምቲ ደርፊ እያ ዳኒ። ብጣዕሚ Thank you። ጥዕምቲ። Thank you። ብጣዕሚ እየ ዘመስግነካ ዳኒ። እሺ ዳኒ፣ ኣብኣ ከለና ብዛዕባ እዛ ክራር ከነዕልል። እዛ ክራር ብዛዕባ ኣመጻጽኣ ብዙሕ ነገር ሰሚዐ። ስለዚ እስከመይ ካበይ እያ እዛ ክራር መበገሲኣ መምጽኢኣ? ብዙሕ እዚኣ ታሪኽ ኣለዋ። ናይ ተወልደ ረዳ እያ። ኦኬ። ኣብዚ ከማን የለኪ ተወልደ ረዳ ድብል 52 ዓመት ፕላስ ኣብ ሙዚቃ ማለት እዩ። ሕጂ ነታ ካሴቱ ደሓር ሪሚክስ ዝገበራ ማለት እዩ። ብዛ ዓዲ ምስ መጸ ክሰርሓ ማለት እዩ። ምስ በዓል ኤፍሬም፣ ምስ በዓል የማነ ያ። ክራራት ሒዙ መጺኡ ነይሩ ማለት እዩ። ኦኬ። ተወልደ ረዳስ ንዕኡ ሂብዎ ነይሩ ማለት ድዩ? ሒዝወን መጺኡ እምበር ተወልደ ረዳ ኦኬ፣ ተወልደ። ባዕሉ መጺኡ ነይሩ ብዚ። ኦኬ። እዋ፣ ሕጂ መጺኡ ነይሩ። ሕጂ ኣብ ኩዊን ስትሪት እንዳ ሃታ ሃታ ትበሃል ነይራ እንዳ ሻሂ። ኦኬ። ሕጂ ኣብኡ ኢና ንውዕል ነይርና። ኣብኡ ነይራ ክራር። ሕጂ እታ ክራር ብኣ ጌርካ ኣስምዓና ገለ እዮም ድብሉኒ ብቲ ገዛ፣ ከምዚ ኣነ እየ ነይረ ክራሪስታ ማለት እዩ ብቲ ገዛ። እዋ። ሕጂ፣ እቲ ንተወልደ ረዳ ድምውሎ ዝነበረ ማለት እዩ፣ ነታ ካሴት ክትምላእ ሽዑ ሰናይ ይበሃል፣ ኣብዚ ዓዲ ዝቕመጥ ነይሩ። ኦኬ። ሰናይ ክፍለ ይበሃል፣ ሕጂ ሙቭ ገይሩ ኣሎ ካብዚ ዓዲ ንኣትላንታ። ተወልደ ረዳ ሒዝወን ከም ዝመጸ ነዘን ክራር እፈልጥ ነይሩ ማለት እዩ። እሺ። ሶ፣ ኔራትኒ ክራር ናተይ። ሶ፣ ኦልሬዲ ኣብ ባር ሰላም ገለ ዝበሃል ንሰርሕ ነይርና፣ ኣብኡ ሰርሕ ነይረ። ነይራትኒ እታ ክራር ናተይ፣ ግን ንሳ ንስራሕ ስለ ዝኾነት ኣብ ገዛ እያ ነይራ። እታ ክራር ኣብቲ ገዛ ዝነበረት ግን በቃ እቲ ቃንያ እንዳደረፍካ ከለኻ ትፈርስ፣ ኣብ መንጎ ጠጠው ኣቢልካ ትቃኒ፣ ትደርፍ፣ ገለ መለ በቃ ኣብ መንጎ ሓንቲ ደርፍስ ክልተ ግዜ ገለ መለ እያ ትፈርስ። ሰለስተ ግዜ። ሕጂ፣ ተወልደ ሒዝወን ምስ መጸ ነዚአን ማለት ሰለስተ ድዩ ክልተ እዩ ሒዙ መጺኡ ነይሩ ማለት እዩ። ኦኬ። ሰናይ ነዚ ኣምጺኡ ንዓይ ጊፍት ሂብኒ ማለት እዩ። እዚ ገዛ ክትኮን ከለኻ በዚኣ ጌርካ ተስምዓና፣ ስራሕካ ክትከይድ ከለኻ ከዓኒ እቲ ታሽሙ ትገብረላ ኢሉ ነዚኣ ሂብኒ ማለት እዩ። ሕጂ we're talking about at least 22 ገለ ዓመት ገይራ ኣላ ማለት እዩ እዛ ክራር ምሳይ። ዋው፣ ብዙሕ ታሪኽ ኣሎ። እዚ ትርእዮ ዘለኺ ብዙታት ተለሓጻጺጻ ደላ፣ እዚ እቲ ስቲል ናይ ተወልደ ፔይንት እዩ። ኣያ። ናይ ተወልደ መቃነይታት እዩ። ኩሉ ወላ ዘን ፒክኣፕ ምሳ ድመጻ ኦሪጂናል ፒክኣፕ እየን። Oh my God፣ ይገርም። እዋ፣ እዛ መእሰሪትን እዛ መውቅዒትን እዘን ስልክን ጥራሕ እየን ናተይ ማለት ኩለን እዩ። ንሳ፣ እቲ ዝተረፈ ኦኬ። ኩሉ ናቱ እዩ። ዋው። ያ፣ so ምስ ሲግኒቸራ ናቱ እያ ማለት እዩ። So I'm very fortunate and lucky. እንታይ ተሰሚዕካ? ዋ። ማለት ዓብዪ ደራፋይ ናይ ሃገርና እዩ ተወልደ ረዳ ማለት ሲ። ወላ፣ ርአያ ክራር ሕጂ ዝኣክል እዚኣ ክብረካስ ምሳኻ ሃልያ ክትደርፍ ከለኻስ ከምዚ ወላ እንታይ ሽሙ ኮይኑ ይስማዓካ፣ ከምዚ ኣፕሩቭ ተገበርካ? ሓሊፍካ ኢኻ። እዋ፣ ሓሊፍካ ተባሃልካ ገለ መለ ማለት እዩ። You know፣ ወላ፣ ዓቢ ነገር ወላ፣ እዩ። you know፣ ቀሊል ኣይኮነን። ንተወልደ እውን ብኣካል ምስ ተራኸብና ማለት እዩ፣ ምስ ሃቡና እዛ ክራር ኮፍ ኢለ ኣስሚዐዮ ገለ ማለት እዩ። እሞ ሓደራኻ ጽቡቅ ጌርካ ሓዛ ገለ መለ ኢሉኒ። I hope ሓደ መዓልቲ ሪኦ ኸውን ነዚ ኢንተርቪው ኢንሻላ። I know. I think ሒዘያ ኣለኹ መስለኒ። እዚኤን ቁሩብተይ ክለሓሕመን እየ፣ ተዓራርያ እየን። ግን ነቲ ከምዚ፣ እንታይ ሽሙ እንድዩ? ከምዚ ናይ ኩናት በሰላሲ ሓደ ሓደ ግዜ ከም ስልማት ገለ እዮም ዝብልዎ። እዚ ወላ ያ፣ ተደይ ትዕረይ ከማን ወላ ከምዚ መዘከርታ እንተበለት እያ። እውን ስልማታ እዩ ማለት እዩ። ብዙሕ I know. ክስታይ ስለ ዝገበረት ያ፣ እያ ኣነ ማለት እዩ። እንተዘይትዕረይ ምመረጽኩ። እዋ። መርሰ ክላሲክ ክራር፣ ክላሲክ ክራር እያ። እታ ምሳይ ኣብ ኩሉ ምሳይ ትኸይድ እያ። I know. ሕጂ ካብ ኣስመራ ነዛ ካልኣይቲ ክራር ኣምፅኤ ዝቐረባ ግዜ ምስ ከድኩ ማለት እዩ። ኦኬ። ቁርብቲ ኣብቲ ክስታይ መቃየሪ ገለ ስለ ዘለዋ ገለ ኢለ እምበር እዚኣ በዚኣ ክራር ኢኻ ትፃወት ነይርካ ክሳብ በዚኣ ሕጂ ማለት እዩ። በዚኣ እየ ትሰርሕ። እዚኣ እዛ ጁኖ ዝተሸለመት ክራር እዚኣ እያ። ዋ። ንብዙሓት ካናዳውያን ወላ ንኻልኦት ዘርእታት እውን እቲ ፀወታታት ባህልታት ናይ ኤርትራ ተፋልጦም ኣምባሳደር እያ እዚኣ ማለት እዩ። ዓቢ ታሪኽ ዘለዋ ክራር እያ።